መጺኻ ኣለይ ዶ፣ መጺኻ ኣለይ ዶ፣ ጽበየካ። ደንጊኻ ነኮ፣ ደንጊኻ ነኮ፣ ኣንታ በርኮ ክትብለኒ እናተጸበኹሲ፣ ደርፍን ሳዕስዒትን። ትፈሎ። እዋ፣ ኣነ ኣገልጋሊኻ ተለኣኢኻ ተመጽዋቲ ናትካስ ንዓኻ ክቋየቑካ። እስካ በል። ዋ፣ ዋ፣ ዋ። ኢዳ ከተኸልሶ እንዲኻ ዘሊኻ። ኖ፣ መስፍን ምዃንካ እባ ከለልየካ። በቃ ወዲኻ፣ ወዲኻ። ኣንታ መስፍን ደላላይ ባኻ። ዋ፣ እንታይ ዳ ገጌኻ? ኣንታ ዘይጥሙይ፣ ዘይርኹስ፣ ዘይፈኩስ። ኣንታ ኣነ ዶ? ኣንታ ዳእኻ ካብ ዘይ ዘይ እናበልካ ኣሉታ ትቐድምሲ፣ ቅዱስ ኢኻ፣ ረዚን ኢኻ ዘይትብል። ንሓደ ከምኡ ማለት እዩ እንዳለይ። ደሓን ዲኻ ደኣ ዘይኣመልካ ኩሉ ኣካላትካ ናብ ኣስናን ተቐይሩ? እዛ ዳዕላ እዚኣ የበላ። ካብ ኣስናነይ ስባ የድሕንካ ወደይ። ኣታ ድሌታትና እዩ ከም ጸጉሪ ርእሲ ምልእልእልእልእ ኢሉ ዘሎ እታ። ኣንታ እንታይ ድያ ረኺብካ? እንታይ ድና ኮይና? እንታይ ኢኻ ረኺብካ? ድሕሪ ሕጂ ንወዲ ሓውኻ ዘኽታም ከይትብሎ። ንመን ወዲ ሓወይ? ንናሆም ሰብኣይ ጓለይ። ስፔታ፣ ሰብኣይ ጓለይ ክትብል ከይማርዓናዮምሲ ሰብኣይ ጓለይ። ኣንታ ከመይ ውድእ ውድእ። ሓንጣል፣ እዚ ኣነ ዝሰማዕኩ ስለ ዘይሰማዕካ እኳ ኢኻ ከምኡ ትብል ዘለኻ። እንታይ ዲኻ ሰሚዕካ? ነቲ ርኢኻ ኣለኻ ቅድሚ 7 ዓመት ዝመተ ሓወይ ንዑ ካብ መቃብር ግዲ ከተተስኦ ኢኻ። እወ፣ ይትሳእ እንተበልካ እውን ኣይተጋገኻን። እቲ ብብሽክለታ ሃሪሞ ዝሃደመ ቀታሊኡ። እቲ ብዘይምርካቡ እህ ዘብለና ዘሎ እሞ ንሱ። ካብ እንዳ ሰይጣን ኣትየ ረኺበዮ፣ ሒዘዮ፣ መሲገዮ። ረኺበዮ፣ መሲገዮ። ኣንታ እንታይ ኢኻ ዝብል ዘለኻ? ድሕሪ 7 ዓመት ዝተረኺብካዮ? ኣንታ እዚኣ ኸ መዓስ ዝጸሓፍካያ ድርሰት ዳላ እዚኣ? ኣዛሚት፣ ንዕስካ? ኣዛሚት፣ ናይ ቀደም ባህርያትኪ ደጊስኪ ምሽ? እንታይ ማለትኪ እዩ? እንተኾንኪ ደንጊኺ። እሞ ከምኡ ኢልካ ደይኮነን ዝሕተት? ስቕ በሊ። እንታይ ኢልካ ከም ዝሕተት ንዓይ ኣይትነግረንን ኢኺ። እዋ፣ ምኽንያተይ ከይፈለጥኪ ከመይ ጌርኪ ትትንትኒ? ኣንቲ ንፋለጥ እኳ ኢና። እቲ ተመኽንዮ ጠፊኡኒስ ክሓተኪ። ካብ ትጸናሕኪ ናብዚ ስጋብ ትመጺ እኮ እንታይ ኢልካ ከም ተመኽንዮ እንዳሓሰብኪ ኢኺ ክትመጺ። ሚኩ፣ እንታይ ደኣ ዘይኣመልኪ? መጀመርታ ዘይትሰምዕያ? ኣይዋ፣ ቅድሚ ምቁያቕክሲ እንታይ ከም ማለት እንተትሓትያስ ጽቡቕ ነይሩ። እሞ ንዝፈልጦ ምስስ ክሓትት? እዋ፣ ድቃስ ጸቒጥኒ። ደንጉየስ ኣውቶቡስ ገዲፋትኒ ከይዳ፣ ታክሲ ስኢነ፣ ሓይመ እየ ሓዲረ። እዚ እኮ ዘሰንኮረኒ መልሲ እዩ። ሰሚዕክኒ ኣለኺ? ካብዚ ወጻኢ መልሲ እንተለኪ ንገርኒ ክሰምዓኪ። ኣንተ ዘረባ! እሄ ኣዙ፣ ተጸሊእኪ ድዩ? ኣነስ ደሓን እየ። እቲ ንእሽተይ ሓወይ እምበር፣ ትማል ምሸት ብሳይክል ገይሩ እንዳኸደ ከሎስ ምስ ሓደ ሳይክል ዝሓዘ ሰብ ተጋጭዩ። ኣብ ኤመርጀንሲ ኮይና ሓዲርና። እውይ፣ ከምዛ ናተይ ማለት እኳ እዩ። ትማል እንድየ ለይቲ ሰዓት 1 ብናህሪ እንዳኸድኩ ከለኹስ ምስ ሓደ በዓል ብሽክለታ እኳ እየ ተጋጭየ። እውይ። እወ፣ ግና ደሓን እዩ። ሳላ እሱ ቀስ ኢሉ ዝኸይድ ዝነበረ ክልቴና ዋላ ሓንቲ ኣይኮናን። ኣነ እየ ናይታ ዝወደቕኳ ሓመድ ተጸያይቐ፣ ንግፍ ንግፍ ኣቢለ ኸኣ ሶሪ ዝዓርከይ፣ ሶሪ ዝዓርከይ ተባሂልና ከይድና። እሞ ኣዙ፣ እቲ ምስ ሓውኺ ዝተጋጨወ ወዲ ደኣ ተታሒዙ ዶ? እወ፣ ናቱ እኮ የገድድ። እሱ ደኣ ተሃስዩ ከማን ስለ ዝኾነ ኣብ ICU ደቂሱ ዘሎ። ኣቤት ኣንታ፣ ኣሪግካስ ይትረፍ ሓሚምካ ምማት እምበር ይክተርፍ ደልዩ። እሞ ሕጂ ደኣ ከተፍቅዲ ዲኺ መጺኺ ዋላስ ክትሰርሒ? ኖ፣ ኖ፣ ክሰርሕ ኢለ እየ። ሳላ ቀዳማይ ረድኤት ዝገበረሉ እኮ ደሓን እዩ ሕጂ ደኣ። ሓራይ በሊ ዲብዛ ግበሪ። ኣባይ ኢልካ ተረኺቡ? እቶም ደላሎ ኣዕሩኽተይ። እወ። ናሆምሲ ንጓለይ ክምርዓዋ ኢለ እንዳነገርኩም ከለኹስ፣ ሓደ ካብቶም ናይ ቀረባ መሳርሕተይ እኮ እዩ። እወ። ኣብዛ ጉንዲ እዝነይ ሕሹኽ ኢሉስ፣ ቀታሊ ኣቦኡ መን ምዃኑ ትፈልጥ ዲኻ ኣይብለንን። እንታይ ኢኻ ትብል ዘለኻ? ድሕሪኡ ኸ? ብድሕሪኡ ደኣ ኣነ ሰሚዐ ክድቅስ። ኣብሊዐ ኣስትየ ሓባቢለ ነቲ ሰብ ከም ዘርእየኒ ገይረ። ኣንታ በጃኻ ኢለካ ዓሚ ዝመተ ምራኽ ኣይትፈኑ። እ? ኣታ ንሓወይ እባ ጸላም ጉልባብ ገይሮም ርኢኻ ኣለኻ፣ ድፍእ ኣቢሎሞ። ዋይ ኣነ፣ ዋይ ኣነ። ሓወይሲ፣ ደም ሓወይሲ፣ ደመ ከልቢ ኮይኑ ተሪፉ ታሕ። ኣንታ ዝብለካ ዘለኹ እንዶ ስማዕ፣ ብጭቡጥ ርእየዮ። ብርሃነ ዳዊት ፍረንኪኤል ዝበሃል ሃብታም በዓል ጸጋ ይብለካ ኣለኹ። መስፍን፣ ጽባሕ ንግሆ ኣተሃራሪፍካ፣ ጽባሕ ከምዚኣ እባ ጻወት ነይረ ተኢልካ ንብለካ ኣለኹ፣ እዛ ደም ናባኻ ክቕይራ እየ። ደምነተይ ምሳኻን ምስ ስድራኻን ክገብራ ይብለካ ኣለኹ። ኣብኣ ከለኻ ጻወተካ እየ እንተኢልካኒ፣ ልክዕ ከምዞም ደቅና ዝብልዎ ክቃብጸካ እየ፣ ወረ ክድብሓካ እየ። ሓንጣል፣ ካብቲ ትንፋስ የዕሩኽ ናብ ሕሙትሙት ክንሰግር እንዳሓሰብናስ ኣነ ብኣኻ ክደኣል? እሞ ኸኣ ብሞት ሓሙ ጓለይ? ኣይትሕሰቦ። እዚኣስ ሓቅኻ እኳ። እንካ እስከ መሓር። ስጋ ደቀይ ይብለካ ኣለኹ፣ ደቀይ ይኽልኣኒ ይብለካ ኣለኹ። ኖ፣ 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 ኖ። ንስኻ ብዛዕባ ደቅኻ ስለ ዘይትግደስ ካልእ ኢልካ መሓር። ስጋ ንእስነተይ ይብል ይብለካ ኣለኹ። እንታ ትሕጭጭ ዲኻ ዘለኻ? ዋ፣ ሓንጣል ኣይተሕርቐኒ እንዶ፣ ብድላይካ ምሕለኒ። ጽቡቕ፣ ኣብዛ ክረምቲ በርቂ ምንክል የብለኒ እስከ። ኣብቲ ናይ ቀደም ክረምቲ እኳ ከይከውንሲ፣ ኣብዚ ሓጋይ ዝኾነ ክረምቲ። ለሓደ ኣይበርቅን እዩ ዝሃርም ዘሎ ግዲ። ኣታ፣ ባዕልና ናትካ ወዲ ከማኻን እኮ ኢኹም ትድኩምና ዘለኹም ኣታ። በል እዛ ጉዳይ ብዋዛ ኣይትርኣያ። ስጋዕ ዓይነ ብርከይ ናይ ብልበይ። እንድሕር ሓሲኻ ድላይካ ትገብረኒ። እሞ እንታይ ንጽበ ኣለና? ንናሆም ነጊርና ዘይነንጠልጥሎ። ቅድም ብኣነ ንስኻን ሰብ ከይሓወስና በይንና ረኺብና ነፈራርሓዮ። እቲ ሰብ ከኣ ምስ ዝገበሮ ናይ ህድማ ገበን። እወ። ዋ፣ ፖሊስ እንተሰሚዖም ደሃይካ ከእትዉኻ እዮም ኢልና ነፈራርሖ። እወ፣ ደሓር ከኣ ወዱ መጺኡ ስለ ዘሎ ሕኒኡ ክፈዲ እንተ ኢልናዮ፣ ዝበልናዮ ገንዘብ ክበና እዩ። እሞ ድሕሪኡ ኸ? ብድሕሪኡ ኣነ ንስኻን ነጅሕ። ንሃብቲ በቋራጭ ኢኺ ከመይ ሓዲርኪ ንብላ። ንዓኺ ጽንሒ ጥራይ ከርእየኪ። ኢሂ ቶንጋ። ንኣዙ ደኣ ሓንቲ ወይ እንታይ ኺልክያ? እቲ ምስ ሓውኺ ዝተጋጨወ ወድስ ተታሒዙ ዶ ትብልያ? ኣነ ከይከውን ዲኺ? እንታይ ይፍለጥ? ክንደይ ጨካናት ድዮም ሓደጋ ፈጺሞም ዝሃድሙ? እዚኣ እባ ሕማቕ እያ። ወዲ ፈረስ ኣውዲቑ ረግጽ፣ ወዲ በቕልንከ ኣውዲቑ ድንግጽ እኳ ዝበሃል፣ ትሕቲ ናይ በቕሊ ሓንጎል ዘለዎም ሰባት ከ ኣለዉ ድዮም ደቀይ? ገለ ገለ ሰብ ተሽከርከርቲ ሓደጋ ምስ ዝፍጽሙ ነቲ ግዳይ ገዲፎሞ ይሃድሙ። እቲ ግዳይ ናብ ሕክምና ወሲዶም፣ ያዕኒ፣ ሕክምናዊ ረድኤት ኣብ ክንዲ ዝህብዎ፣ እቲ ግዳይ፣ ያዕኒ፣ ሕክምና ስኢኑ ህይወቱ ይስእን። እዚኣ እሞ ክልተ ጌጋ እንድያ ትበሃል። ሓደጋ ወዝቢ ስለ ዝኾነ ኣብ ዘጋጠመና ግዜ እቲ ግቡእ ናይ ሕልናን ናይ ትራፊክ ሕግን ከነኽብር እዩ ዘለና። ስምባደ ዶ ኸውን ከምኡ ዝገብሮ? ስለምንታይ ኣብ ርእሲ ጌጋ ጌጋ? እቲ ዝሃድም ዘሎ ሰብ እኮ ንግዜኡ እዩ ዘምልጥ እምበር ምትሓዙ ይተርፎን እዩ። ከመይ ገይሩ ከምልጥ ደኣ? ደም ሰብ እኮ ኣይሰድድን እዩ። ነዞም ሓደ ክልተ ብፍላጥ ከምዚ ዝገብሩ ሰባት እቲ ሕጊ ብጽኑዕ ስለ ዝሕዞም ሰፍ ዘይብል መቕጻዕቲ እዩ ዝወርዶም። ጽቡቕ ግበርዎም ኣቲ፣ ነዚኣቶም ኣይድንገጾም። كلامك صح። ተግባር ናይዚኦም يا جماعة الخير፣ ተኩስካ ካብ ምቕታል፣ ብኻራ ካብ ምውጋእ፣ ብኸመይ ክፍለ ይኽእል? ወረ እቶም ሓደጋ ዝተፈጸሞም ስድራ እውን ሃዲሙ ነይሩ ተሰሚዖም ሕድገት ዝበሃል ኣይገብሩን እዮም። ዎ፣ ኣታ እዚ ዘረባኹም ክንደይ ከፍርሓካ እዩ። ኦ፣ ከምዛ ሄለን ዝጠርጠረታ ትማሊ እዚ ሰብዚ ነቲ ዝሃረሞ ወዲ ገዲፍዎ ከይዱ ኣሎ። እወ፣ ኣነ እኮ ነብሰይ ይነግረኒ። ደም ሰብ ስለ ዘይሰድድ እኳ እዩ ስምዕዎ እንዶ ወልደፍደፍ ዘብሎ ዘሎ። መን ወልደፍደፍ ኢሉ? ኣነ ወልደፍደፍ ኢለ? ኦ፣ ኣታ ሰብ ዝገለ ገይሩ ኣሎ ፖሊስ ንጸውዓሉ። መን? ኣነ፣ ኣነ? ዋ፣ መን? እዋይ መሳፍንቲ፣ ኣታ ንስኻ እኮ ደላይ ስራሕ ዘይኮንካ ፈጣሪ ስራሕ እኮ ኢኻ ንስኻ። ኣታ ንስኻ እኮ ብልሂ እኮ ኢኻ ንስኻ፣ ርኢኻ ኣለኻ፣ ብልሂ ቆቓሕ፣ ጎራሕ ከም ተመን ርኢኻ ኮብራ፣ ኣዒንትኻ ከም ናይ ንስሪ፣ ልብኻ ከም ናይ ወኻርያ። ኣታ ትንእደኒ ዲኻ ዘለኻ ትጸርፈኒ? እንታይ ክጸርፈካ? እምጉሰካ ኣለኹ እምበር። ንስሪ ተመን ወኻርያ እንዳበልካ ዶ ናእዳለይ? ኣባት ነብስና እኮ ኩኑ የዋሃነ ከመ ንስር ወኩኑ ጠቢባነ ከመ ኣርዌ ምድር እናበሉ እኮ እዮም ዘስተምህሩ። ኣታ ኣይትቐይሮ፣ ኣይትቐይሮ። ከመ ንስር ዘይኮነ ርኢኻ ኣለኻ። የውሃነ ከመ ርግብያ እዩ ዝበሃል። ኩላ ሓደ፣ ኩሎም ነፈርቲ እንድዮም። ንስሪ እኮ ካብ ማዕዶ ርእዩ እኮ እዩ ይብለካ ኣለኹ። ከምዚኣ ገይሩ ቆብ ዘብል ቆሪባ እኮ እዩ። እሱ ሓቅኻ። ወይ፣ ሕጂ እንታይ ንግበር? እዋእ፣ ንስኻ ዝበልካዮ ይኹን። ወይ፣ ኣነ ቀያሕ ሳንቲም ትበሃል ስለ ዘይብለይ፣ እዛ መርዓ ጓለይ ከኣ በዛ ኣጋጢማ ዘላ ጉዳይ እያ ክትሓልፈለይ ዝደሊ ዘለኹ። እወ፣ ምኽንያቱስ፣ ዋ፣ ኣንታ ወዲ፣ ገንዘብ ብጣዕሚ እዩ ዘድልየኒ ዘሎ። ንዓይስ ብናይ ግብሪ ካብ ሰብ ዝተለቃሕክዎ ዕዳን እንድየ ዝሳቐ ዘለኹ። እሞ ሓባ፣ ሕራይ፣ ካብዛ ዝበልኳ ተበጊስናስ እንታይ ንግበር? እንታይ ንግበር ዶ? እወ። ዘይተሕትዝን ዘይትእስርን ነገር ንግበር። ሕራይ እሞ እንታይ ትሓስብ? እስኪ እንታይ ተግበርና ሓይሽ? እንደ ንዓይ እሱ እንዲ ሓርቢትኒ ዘሎ። ግን ኣነ እዛ ጉዳይ እዚኣ ርኢኻ ኣለኻ፣ ናሆም ከይሰምዐ ነቲ ገበነኛ ረኺብና፣ ኣብኣ ከተራዳዲና፣ ተላዚብና፣ ተዋሂብና፣ ተማሳጊና፣ እዛ ጉዳይ ናብ ረብሓና ንቕይራ። ትም ሕትም ንብል። ዋ፣ ናሆም ወዲ ሓውኻ ከይሰምዐስ ከምኡ ክንገብር? ወይ። ሃኒ ደንጉየካ ዶ? ሶሪ፣ ሶሪ፣ ሶሪ። ደንጉየካ ዶ? ንዓኺ ንምጽባይ ደኣ 40 ደቂቕ ኣይኮነን፣ 40 ሰዓታት ተዝኸውን ኣይምሰልቸወንን። ዋ፣ እዚ እኮ ጸርፊ እዩ ንዓይ። እዚ ማለትሲ ንኽረኽበካ ኣይህንጠይን እየ። ሃሊኺ ሃሊኺ ንዓይ ኩሉ ሓደ እኮ ኢኻ ትብለኒ ዘለኻ። ኣነ ብባህረይ ንዝፈትዎ ነገር ካብ ምስ ረኸብክዎ ቅድሚ ምርካበይ ዘሎ ህንጡይነት እዩ ደስ ዝብለኒ። ኣይተረድኣንን። እንታይ ኢለ ከም ዝረድኣኪ እንዲሞ ጨኒቐኒ። ቅድሚ ቆጸራና ቅድሚ 15 ደቂቕ እየ ኣነ ኣብዚ ጸኒሐ። ግና ብስእለ ኣእምሮ ምሳይ ኢኺ ጸኒሕኪ። ዋ፣ እንደ ሕጂ ዋላ ሓንቲ እየ ክሕዘካ ዘይከኣልኩ። እሞ ክዝርግሓልኪ ዶ? ሕራይ። ሃኒ፣ ንስኺ ክሳብ ትመጺ እቶም ዘሕለፍናዮም ሓጸርቲ ግን ምቁራት ግዜያት እናዘከርኩ ኣብ ኣእምሮይ እናተመላለሰ ምሳኺ ከዕልል ጸኒሐ። ኢዳ። እሞ ክኸይድ። ናበይ? ካባይ ንላዕሊ ንዝኽርታትካ ትፈቱ እንድሕር ኮይንካ ደኣ እሞ፣ ነቲ ዝኸለፍኩኻ ይቕሬታ ሓቲተ፣ ነቲ ምቁር ትብሎ ዘለኻ ዝኽርታት ከይተኾላለፍካ ካብ ምስኡ ትቕጽል። ና፣ ኮፍ በሊ እሞ። ብኣካል መጺእኺ ከለኺሲ ምስ ስእልኺ ከዕልል። እሱ ደኣ ገዲፈኪ ምስ ከድኩ እባ ኣኽለኒ። እንድዕልካ ኣኾሪኻኒ እንዲኻ ጸኒሕካ። ዋእ፣ ካባይ ንላዕልስ ንስእለይ ክትበክ? ኣይ ደቂ ኣንስትዮና፣ መቸም መትሓዚ ዝበሃል የብልክን። ልዕሊ ርብዒ ሰዓት ዝጽበ ሰብ ዓሻ ወይ ደንቆሮ ኢለ ገዲፈኪ ተዝኸይድ ከ ደኣ። እዋ፣ ዓሻ ዶ ኾንካ? ኣነ ብጭንቀት ዶ ክሓመካ? ወይ ድማ እቲ ከነዕልለሉ ዝግብኣና ግዜ ኣብ ምምጻእ ኣሕሊፍክዮ ስለ ዝኾንኪ፣ ንዕናይ ገዛ ከፋንወኪ እየ ተዝብለኪ ከ ደኣ እሞ። እውይ፣ በጃኻ ከምኡ ተስምዓኒ፣ ዋእ። ከምኡ ዝበልካኒ እኮ ኮይኑ ተሰሚዕኒ። ሰንባዲት። ከመይ ኢለ እሞ ከምኡ ዝብል ቃል ክወጸኒ? ንዓኺ ዘይኮንኩ፣ ወላ ኣነ ከ እሞ እንታይ ይኾን? ቤቢ፣ እንታይ ኮይነ እስከ ደንጉየ? እንድዒ፣ ኣነ ደሞ ምሳኺ ነይረ። ቢንጎ! ሕጂ ዶ ሒዘካ? ምሽ ብስእሊ ኣእምሮይ ምሳኻ ከዕልል ጸኒሐ ትብል ጸኒሕካ? እንታይ ኮንካ እስከ እዚኣ ዘይፈለጥካያ? ኣነ እኮ ናይ ዝሓለፈ እምበር ናይ ዝመጽእ ዝግምት ጠንቆላይ ኣይኮንኩን። ዋእ፣ እንድዕልካ፣ ንዓኻ በጃኻ መን እዩ ክረትዓካ? ዋእ። ስማዕ፣ ሚስጥር ክልተ ልዕሊ ምድሪ ስለ ዝኾነ፣ እዛ ጉዳይ ኣባይ ናባኻን ክትተርፍ ጥራይ እየ ዝደሊ ዘለኹ። ሓንጣል፣ ንስኻ ዋላ ሓዊ ኩን፣ እቲ ጉዳይ ኮነ ንውላዱ እዩ ዝምልከት። እሞ እብለካ ኣለኹ፣ እዚ ገንዘብ ኣብ ሰለስቴና ፋሕ ተቢልናዮ እንተተወሓሓደና ኸ? ሓቅኻ፣ እቲ ገንዘብ ብርክት ክብለልና ኢኻ ደሊኻ። እወ፣ ጽባሕ ንግሆ ኣነ ጥራይ ስለ ዝኾንኩ ውላዱ፣ እቲ ካሕሳ ንዓይ ጥራይ እዩ ዝምልከት ኢሉ እቲ ገንዘብ ከይጥርንፎ እኮ እየ ፈሪሐ ዘለኹ። ኣንታ ወዲ ሓወይ እኮ ኣብ ገንዘብ ዘለዎ ኣረኣእያ እያ እብለካ ኣለኹ። ቤተሰብ ጥራይ ዘይኮነ ስማዕ ዘደንጹ እኳ እዩ። ዋ፣ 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 ዋ። እንታይ ክትብል ዘለኻ ኣንታ? በቃ ድዩ? በቃ ጥራይ። ቅድሚ ስደት ምኻዱ እብለካ ኣለኹ፣ 85 ናቕፋ እንተነይረንኦም መታን ከይሕንሽሸን ኢሉ፣ ሓወቦይ፣ 15 ናቕፋ ኣለቅሓኒ ኢሉ፣ 100 ናቕፋ መሊኡ ኣጠቕሊሉ ባንኪ እዩ ዘብጽሐ። ዝበል። እሞ እዚ ደኣ ድሕሪ ሞት ጥዕና ክበጽእ እንድዩ። እንታይ ማለት እዩ? ስማዕ እንዶ፣ እታ ጓለይሲ ኣይትጨብጠንን ድያ? ናይዚ ኸኣ ዝገደደ ትነግረኒ ኣለኻ። እሞ እዚ ድሕሪ መርዓ ዋላ ሓንቲ ዝርከብ ነገር ስለ ዘየለ ርኢኻ ኣለኻ፣ ገለ ክንሓስብ ኣለና፣ ገለ ክንመክር ኣለና። ዋ፣ ስማዕ እንዶ፣ ኣነ ኸኣ ሕጂ ናይቲ ዘዕበኽዋ፣ ሕጂ እቲ ሕጋገይ ክወስድ ዘለኒ። እሞ ኣነ ነጊረካ እየ እብለካ ኣለኹ። ኣነ ኣቐዲመ ነጊረካ እየ። ነዚ ወዲ ሓወይ ርኢኻ፣ ወዲ ሓወይ ከይሰምዐ ከሎ ክልቴና ነቲ ገበነኛ ረኺብና፣ እዛ ጉዳይ ናብ ረብሓና ንቐይራ። ግን ኣነ ዘፍርሓኒ ዘሎሲ፣ እንታይ ክትፈርሕ ንስኻ ዶ ትፈርሕ ኢኻ? ስማዕ፣ ዘፈርሕ ወ፣ ከመይ ዘይፈርሕ? ስማዕ እንዶ፣ ኣብዛ ዓለም እኮ ርኢኻ ኣለኻ፣ ግዜኡ ዘይኣኸለ እምበር ሚስጥር ዝበሃል ነገር የለን። እወ፣ ከምኡ ስለ ዝኾነ እንዲና ድሕሪ 7 ዓመት ሰሚዕናዮ ግዲ። ስማዕ እንዶ፣ ናሆም ተሰሚዑ እኮ ንሕና ናብ ከርሸልና፣ እወ። እታ ጓለይ ከኣ ፈቲሓ ንገዝኣ ከይነምርሕ እኮ እየ። ደሓር ከኣ እታ ጠንቂ ኣነ ምዃነይ እንድሕር ተፈሊጣ፣ እወ። እዋ፣ እታ ሰበይተይ ከኣ ከምዛ ትፈልጣ ካብ ካርሸሊ ናብዛ ማርሸበዲ ጉሕፍ ከተብለኒ እያ። ወይ መሳፍንት፣ እሞ ንዓኻ ኮብራስ እዚ ብልሓት እዚ ጠፊእካ? እሞ ክስታይ ነው ዝገብር? እንታይ? እቲ ቀታሊ እውን ርኢኻ ኣለኻ። ክንዲ ዝኣክል ወጻኢታት እንዳገበርኩሲ፣ እወ። ወዲ መዋቲ ክፍርመለይ ኣለዎ ክብለና ስለ ዝኽእል፣ ንሕና ከም ደላሎ ኮይናሲ፣ ካብ ምእሳርን ካብ ብዝሒ ገንዘብን ምኽፋል ከነድሕነካስ ክንደይ ትበና ኢልና፣ ናሆም ከይሰምዐ ዋጋ ዕዳጋ ዘይንገብር። እዋይ፣ እዋይ ርእሲ፣ እዋይ ብልሒ፣ እዋይ ቆቋሕነት፣ እዋይ፣ እዋይ፣ ኣንታ ክቡር ዓርከይ። በል፣ እዚኣ ዝበለጸት ሓሳብ ስለ ዝኾነት፣ ብኣ ንኺድ። በል፣ በል፣ ጽብቕቲ። በል፣ ናሆም ከይሰምዐ ሎሚ ንጀምር። እንታይ ሎሚ? ሕጂ፣ ሕጂ ይብለካ ኣለኹ። ትስእ፣ ተበገስ፣ መርሽ። ያላ ተበገስ። ኣንታ ትበል እንዶ። ሕራይ በል እስከ ምኽንያት መደንጎይኺ ንገርኒ። ኣብ ታክሲ ከለና እዩ። ሓደ ቆልዓ ትሕቲ ዕድመ እንድዩ፣ ኣብ ሳይክል ተወጢሑ ብኣንጎሎ ብናህሪ መጺኡ ምስዛ ዝነበርናያ ታክሲ ጋጨው። ኦ ማይ ጋድ። እሞ ድሒኑ? ኦይ፣ ክንደየናይ። ንዑ ብኻልእ መኪና ገይሮም ሆስፒታል ወሲዶሞ። ትራፊክ ክሳብ ትመጽእ ድማ እታ ንሕና ዝነበርናያ ታክሲ ደው ትበል ምስ በሉ፣ ኣነ ድማ ከይድንጉየካ ኢለ ካልእ ታክሲ ገይረ መጽየ። ከይድንጉየካ ወላ ከይጠልመካ? እንድዒ ባዕልኻ ትፈልጥ በጃኻ። ዋእ። ኣብ ክንዲ እንቋዕ እዝጌር ኣውጻእኪ ትብለኒ ዲኻ ትሕጨለይ ዘለኻ? እጻወተኪ እየ ዘለኹ ሃኒ። ብኸምኡ እንድየ ኣብዚ ዓዲ መኪና ብዙሕ ምዝዋር ዘይፈቱ። ሕጂ ድማ መሊስኪ ንስኺ ተፍርሕኒ ኣለኺ። እሂ፣ እንታይ ኾንካ ትፈርሕ? ከይትስንብዲ ኣይነገርኩኽን እምበር፣ ብቐዳማይ እኮ ቆልዑ ኩዕሶ ክጻወቱ ጸኒሖም፣ ኣብ ማእከል ጽርግያ ሓደ ኩዕሶ ክመልስ ኢሉ ህሩግ ኢሉ ምስ ኣተወ። እውይ፣ እሂ፣ ሃሪምካዮ? እታ ኩዕሶ እምበር በጃ ኮይናትሉ። ተተኩሳ? ወይ ንስኺ፣ ርእሱ እምበር ከምታ ኩዕሶ እንኳዕ ኣይተተኮሰት እምበር፣ ከመይ ድየ ሰንቢደ? እዋይ፣ ኣታ ሓቅኻ እንዲኻ ደኣ ንስኻ ክትደሃል። እወ፣ ሰንቢደ እንድየ። ዋእ፣ ትስንብድ ወይ ሰንብድ እንድዩ እዚ። በሊ ጠምየ ስለ ዘለኹ ላዕሊ ዶ እንደይ ንመሳሕ? እዋይ ኣነስ ከባልዓካ ደኣ እምበር ካብ ገዛ በሊዐዮ መፅየ። ደሓን ደሓን ንዕናይ እሞ ክንደይ ግዜ ዲኺ ክጥዕመልካ ኢልኪ በቲ ኣይንበልዖን እናልና ዘውፃእናዮ ፈርስባን ጌርኪ መኣዲ ዘይሓንሰስኪ? መን ኣነ? ንስኺ እወ። ኪድ በል በይንኻ፣ ኣነ እዚኣ ዝፅበየካ። ኖ ኖ ኖ ኖ ሃኒ፣ ኩራ መቸም ኣብ ኣፍንጫኺ እያ። ዳው። ኣነ ከም ትዕዝብተይሲ እዚ ኩሉ ሓደጋታት ዝበዝሕ ዘሎ ብሰንኪ እዞም ተጠቀምቲ ሳይክል ኮይኑ እዩ ዝስምዓኒ። كلامك صح يا جماعة الخير። ብሽክለታ ምስ ብሽክለታ፣ ምስ ሰብ፣ ምስ ሞተር ሳይክል፣ ምስ ስኩተር፣ ምስ መኪና፣ ምስ መንደቕ፣ ምስ ገረብ። እወ፣ ሕጂ ድማ ምስዚ ሕጽረት ናይ ነዳዲ ዘሎ፣ ዋላ እቶም ሰብ መካይን ተጠቀምቲ ታክስን ዝነበሩ፣ ደርብዮሞን ዝነበሩ ሳይክሎም ክጥቀሙለን ስለ ዝጀመሩ እኳ እዩ። ዋ፣ ኣንታ ደይ ኣብ ርእሲ ላታ ተወሰኸታ ኮይኑ እምበሪ፣ ዋላ እቲ ቀደምሲ እቲ ዝበዝሐ ገበናት ናይ ሓደጋ እኮ በዘን ፈረስ ሰይጣን ዝመስላ ሽገለታታት እኳ እዩ ዝመጽእ። ሓደ በዓል ማኪና እዩ ነቲ ብዘይሕለፍ ቦታ ብናህሪ መጺኡ ንስክላ ካብ ሓደጋ ዝደሓነ በዓል ሳይክል፣ ኣቶ ዓሻ፣ ኣነ እንድሕር ቀቲለካ እኮ እንተኸፍአ ገንዘብ እየ ክኸስር፣ ንስኻ ግን ነታ ዘይድገም ህይወትካ ኢኻ ክትስእን ክብሎ ሰሚዐዮ። ሓቁ እንድዩ እሞ፣ እቲ ካሕሳ እውን እኮ ብኣዋጽኡልና፣ ሓደጋ ኣጋጢምናሲ ሓግዙና ኢሎም እዮም ንስድራ መዋቲ ክብሉ። እቲ ዝሞተ ኸ በዋጽእለይ ይምለስ ዶ? መምስ ተመልሰ እሞ ክምለስ? ኣብ ልዕሊ ኣጋር ዝፍጽምዎ ዘለዉ ሓደጋ እዩ ከፊኡ ዘሎ። ኣታ ነዚኣቶም ዝቐጽዕ ትርር ዝበለ ሕጊ ዶ የለን እቲ? ኣነሲ ልዕሊ ማኪና ሽግለታ እያ ተፍርሃኒ። እቲ ዝበዝሕ ሓደጋታት ከ ምሸት ወይ ድማ ለይቲ እዩ ዘጋጥም። እዚ ድማ ዳርጋ ኩላተን ሳይክላት መብራህቲ ኮነ ኣንጸባራቒ ነገራት ስለ ዘይብለን እዩ። ከምዘን ቻርጀር ሳይክል ታርጋ ስለ ዘይብለን ሃሪሞምኻ ዋላ ሰብ እናረኣዮም ክሃድሙ ይኽእሉ እዮም። እዛ ዘረባ እዚኣ ንዓይ ኣሽሙር ምዃና እንድያ። ኣነ ኸኣ እዛ ናይ ትማሊ ሓደጋ ስለ ዘሰክሓትኒ፣ ሕጂ ካብዚኣ ፍድስ ምስ በልኩ ንስኩለይ ኩለን ተን ዝጎደላኣ ንብረት ክምልኣላ እየ። ንነብስኻ ክትብል ህይወት እኮ ልዕሊ ኩሉ እያ። እዋይ ኣዘኪርኩምኒ። ኣቦይ ንሽግለትኡ ካናኻን ዝነበረ ጉዳም እዩ። ንሕና ድማ ኣብ ሰሳልስቲ ንሓጽበሉ መብራህታ ሽዕኡ ቅሊን ቅሊን ኢልና ንጽውዓ ዝነበርና ቃጭል ኣብታ ማልኒብርዮ ባኒ ዝቕርቅረላ ዝነበረ ከምዚ መንቀርቀር ትመስል መትሓዚ። ብድሕሪኣ ድማ ንሱ ካብ ሓደጋ ዝከላኸለላ ኣንጸባራቒ ነገር ከይተረፈ ነይርዋ እዩ። ዋይ፣ እዘን ናይ ሎሚ እሞ እዚ ኩሉ ዝበልክዮ የብለንን። መላጥ ደርሆ እኮ እየን ዝመስላ። ኣብተን ሰሰለስተ ወርሒ 10 መዓልቲ ዝግበር ቁጽጽር እኳ እቶም ተራፊክ ይሓትዎም ግዲ ኮይኖም ኣብ ገለ ገለ ሳይክላት መብራህቲ ወይ ላምፓዲና ወይ ሞባይል ኣብሪሆም ክኸዱ ትርኢ ኢኻ። እዛ ላምባዲና ዋላ ሞባይል ምብራህ ድማ ዝኸፍአት መዘዝ እያ ተምጽእ። ምኽንያቱ እዚ ክጓዓዙ ከለዉ ብሓደ ኢዶም ላምባዲና ወይ ሞባይል ሒዞም ኣለዉ። ነታ ፍሬና ይርስዕዋ። ስለዚ ዝገደደ ሓደጋ ይስዕብ። እንታይ ደኣ እሞ ኩላትኩም ደኣ ንዓይ ዳጠመትኩም ትዛረቡ ኣለኹም? ኣነ እዛ ናይ ትማሊ ሓደጋ ኣናዚዛትኒ ስለ ዝኾነት ንስኩለይ ቅጭነይ ካብዚኣ ውፅእ ኢለስ ኩለን ተን ድጎደላኣ ንብረታ ክመላለአላ እየ። ከርእየኩም። ዋይ ኣታ ግደፈና እንዶ፣ ሰብ እኮ ረሳዕ እዩ። እስኻ እውን እኮ እቲ ናይ ትማሊ ስለ ዘሰንበደካ ኢኻ እምበር ገንዘብ ምስ ተሓተትካ ወይ ደሓን ካልእ መዓልቲ ገብረላ ክትብል እንዲኻ። ከምኣ እንተዘይጌርካ ደኣ ንስኩልካ ብስንክልና ወይ ድማ ብሞት ንሓዋሩ ትፍለያ ግዲ። እሞ ናሆም ወደይ፣ ኣነን ሓወቦኻ ሓንጣልን እዛ ጉዳይ ልዕሊ ሰሙን ኣብዛ ከብድና ኢና ዓቑርናያ ቀኒና። እንታይ ንሱ? እወ፣ ንዓኻ ኣቦኻ፣ ንዓይ ዝፈትዎ ሓወይ ብሞት ምስ ተፈለየና፣ ርኢኻዮ ኢኻ፣ እቲ ሓዘን መሪር እዩ ነይሩ። መሪር ዝኾነሉ ቀንዲ ምኽንያት ከኣ፣ ሓወይ ደሙ ኣብ ጽርግያ ፈሲሱ ቀታሊ ዘይምርካብ እዩ። ኣነ ንመርዓ ብዝመደብኩሉ ግዜ እዚ ጉዳይ ንምንታይ ክለዓል ተደልዩ? ሓቅኻ ኢኻ። ግን እዚ ንነግረካ ዘለና ጉዳይ ንመርዓ ዝዕንቅፍ ዘይኮነስ፣ በንጻሩ እኳ ደኣ ርኢኻ ኣለኻ፣ ቀሲንካ ከም ትምርዖ ዝገብር። ዝሓወየ ቆስለይ ብዕንጨት እናፈርፈርኩም ቀሲነ ክምርዓው? ዎው! ነታ መርዓ ተተራርፍ ተኾይናሲ፣ ደሓን ትምንጋር ዋላ ተተረፈ ሓይሽ። ንሕናስ ቀታሊ ኣቦኻ ኢና ክንነግረካ ሓሲብና ነይርና እሞ፣ ደሓን፣ ደሓን ዋላ ድሕሪ መርዓ ንነግረካ። ኖ፣ ኖ፣ ኖ። እዚ ቀደም እንዲኹም ክትሓስብሉ ነይርኩም፣ ሕጂ ግን ስለ ዝጀመርኩማ መልእዋ። መልእዋ እባ! ርኢኻ ሰንቢዱ እኮ። ሓቅኻ ናሆም ወደይ። ካብዚ ዝዓቢ ዘሰንብድ ነገር ፍጹም የለን። ድሕሪ 7 ዓመት ረሲዕካዮ ዝነበርካ ጉዳይ ሕጂ ከም ብሓድሽ ኣርእስቲ ሒዙ ክመጽእ ከሎ ከመይ ዘይሰንብድ? ኣነ ሰንቢደ ዝብል ቃል ወጺእኒ? ኣነ ዝብል ዘለኹ እታ ልቦይ መን እዩ? ንገሩኒ፣ ንገሩኒ እባ። እታ ልብኻ ደኣ ብርሃነ። ኣቋርጽ! ብርሃነ ዳዊት ፍረንክኤል ድዩ? ተጋግየ ድየ? ሓቅኻ እምበሪ። ናሆም ወደይ፣ ትፈልጥ ኔርካ ማለት ድዩ? ብዛዕባ ምፍላጠይን ዘይምፍላጠይን መግደፎ። ሕጂ እንታይ ክገብር እዩ ተደሊ ዘሎ? እንታይ ሕቶ እዩ እዚ? ቀታሊ ሓወይ ንሓወይ ቀቲሉ ብሰላም እናነበረስ ንስኻ ስቕ ኢልካ ክትርኢ? እንታይ ክገብር ኣለኒ እሞ? እቲ ካሕሳ ግን ስለምንታይ ይተርፍ? እሞ ቀቲሉ ዝሃደመ ጨካን ሰብ? ስምዑ እንዶ፣ ባባ ብሳይክል እናኸደ በጋጣሚ እምበር ብድሎ ወይ ብምጽንጻን እዩ ተቐቲሉ። እሞ ቀታሊ እኮ ክልተ በደል እዩ ፈጺሙ። ርኢኻ ኣለኻ፣ ንሆስፒታል ወሲድዎ ተዝኸውን ነይሩ ኸኣ ሓወይ ምደሓነ ነይሩ። በፍጹም! ባባ ማህረምቱ ከቢድ ስለ ዝነበረ ሽዑ ንሽዑ እዩ ሞይቱ። እቲ ጌጋ ድማ ባባ መስተ ሰትዩ ስለ ዝነበረ ባዕሉ ከም ዝኣተዎ ተረጋጊጹ እዩ። እሞ ዋላ ከምኡ ይኹን፣ እቲ ምህዳሙ ኸ? ቀታሊ ምስ ሃረሞ ከልዕለሉ ምስ ከደ ሽዑ ንሽዑ ከም ዝሞተ ኣረጋጊጹ። ብድሕሪኡ ኣንኮንሽስ ኮይኑ ድማ ሃዲሙ። እሞ ናሆም ወደይ፣ ደሙ ደመ ከልብ ኢሎም ሰባት ከይጸርፉናሲ እቲ ካሕሳ ክትቅበሎ ኣለካ። እወ፣ ርኢኻ ኣለኻ፣ ናይ ዝቐተለን ናይ ዝሃደመን 1 ሚልዮንን ፈረቓን ናቕፋ እዩ ክኽሕስ ዘለዎ። ንሓውኻስ ብገንዘብ፣ እሞ ድማ በዚ ዝጸዋዕካዮ ዘይጠቅም ገንዘብ ክትምኖ? ዋጋ ባባስ ክንድኡ እዩ? ሓቅኻ እወ፣ ልዕሊ 2 ሚልዮን ክኸውን ኣለዎ። ኣቶ መስፍን፣ እዚ ጉዳይ ስለ ዘይምልከተኩም ሱቕ በሉ። ዋ፣ ከመይ ኢሉ ስቕ ብል? ተመኩሮ እኮ እዩ ዘካፍል ዘሎ። ናይቲ ዕዋላ ወዲ እኳ 1 ሚልዮን ናቕፋ ዝተኻሕሰ ይትረፍ ናይ ኣቦኻ። ኣቦኻ እኮ ኣላይ ስድራ እኮ እዩ ነይሩ፣ እታ ዕጽፊ ክኽፈል ኣይግብኦን። ኣቶ መስፍን፣ እዚ ሓወቦይ ዝብሎ ዘሎ ሓቂ እዩ? ሓቂ እወ። እቶም ስድራ በተኻት ስለ ዝኾኑ ኣደንጊጾምና። እንታይ ክንገብር? ንሕልካ ብኽንደይ ልማኖ፣ ብኽንደይ ልማኖ ካብ 2 ሚልዮን ናብ 1 ሚልዮን ወዲቕና። ደሓር ንሳቶም ከኣ ንህልካ፣ መቸስ ተን ዝርካበን ተን 1 ሚልዮን ካብቲ ዓዲ ለማሚኖም ድዮም ካብ ድኳን ለማሚኖም ካሽ ከፊሎምና። እሞኸ እቲ ናይ ካሕሳ ገንዘብ ተቐቢልኩሞ? ተቐቢልናዮም እወ። እንታይ ደኣ ሰባት ሕማቓት ኢሎም ክጸርፉና? ቀታሊ ኣቦኻ ግን ሃብታም በዓል ጸጋ ስለ ዝኾነ ካብ ክልተ ከይትጎድለሉ። ኣነ ግን ዘረባኹም ተሓዋወሰኒ ኣሎ። በላዒ ካሕሳ ድዩ ጸርፍስ ወላ እቲ ኣብ ሕብረተሰብና ፍንፉን ዝኾነ ካሕሳ ኣይቅበልን እየ ምባል እዩ ጸርፊ? ኣይትጋገ። ካሕሳ እኮ ንመዋቲ ዝኽሪ፣ ንቤተሰብ ከኣ ክብሪ እኳ እዩ። ኣነ ሕማቕ ስምዓኒ ስለ ዘሎ ክገድፈኩም እየ። ድሕሪ 1 ሰዓት ክድውለልኩም እየ። እንታይ ኸይዱ? እንታይ ሕነ እኳ ፈዲ? ኣንታ ስቕ በል። 2 ሚልዮን እንዳሰምዐስ ክቐትል? እሞ ድማ መርዓ እንዳሓሰበ? ኣንታ ግደፎ ጥራይ፣ ዕድለኛ እዩ ቆልዓ እዚ፣ ዕድለኛ እዩ። ኣንታ ዓንተወይ ንብርሃነ ምስ ረኸብናዮ ኣየስተውዓልካሉን ዲኻ? ከምዚ ቅጥቅጥቅጥቅጥ እንዳበለ ከሎ፣ ናሆም መፂኡ፣ መን ነጊርኩም? ኣበይ ረኺብኩሞ? ከምኡ ኢልኩም? ደይበለና። 1 ሰዓት ሕጂ። ስማዕ እስከ ናሆም፣ እንታይ ደኣ ተዓዚምካ? ምኽንያት መጸውዒኻ እባ ንገረና። ሓንጣል፣ ሓንጣል ኣይተሃወኹ እንዶ ባዕሉ ክነግረና እንድዩ። ሓወቦይ፣ ኣቶ መስፍን፣ ንስኹም ዓበይቲ ኢኹም። ኣብ ክንዲ ንየማን ትመርሑና፣ ንጽቡቕ ትምዕዱናን ትምህሩናን፣ ንምንታይ ኢኹም ንሕማቕ ንኽገብር ትደፋፍኡኒ ዘለኹም? ናሆም፣ ኣቦኻ ዋላ ንዓኻ ቅረብካ፣ ዋላ ንስኻ ኹን ወራሲኡ፣ ንዓይ እውን ሓወይ ወደቦይ፣ ወደደይ። እሞ ንሓውኻ ብገንዘብ ተሚንካዮ? ኣብ ክንዲ ንገነት ንኽኣቱ ምጽላይሲ፣ ምስዚ ንጸጋም ዝመርሕ ዓርክኻ ተማሻጢርካ፣ ሬሳ፣ ሬሳ ክትድልል፣ ሬሳ ክትድልል ወሲንካ። ንብርሃነ ድማ ረኺብኩሞ ነይርኩም። ንናሆም ከነእምነልካ፣ ካብ ሕጊ ክንሓብኣካ፣ ገንዘብ ኣሕቁፈና ድማ ኢልኩሞ። ንበሎ፣ ኣንጭዋ ከም ዝቐተለ ሃዲሙስ እምበኣር ከይሓፈረ ከኣ ከምኡ ኢልካ። ኣይሃደመን። ስለ ዝሰንበደ፣ ነእምርኡ ስለ ዝሰሓተን ንግዜኡ እኳ ከምኡ ተገበረ፣ ደሓር ግን ናባይ መጺኡ ኩሉ ነገር ተናዚዙ እዩ። ኣነ ድማ ንኸይእሰርን ኩሉ ባህርያትካ ስለ ዝፈልጦ ንቤተሰብ ሕማቕ ከይተሕስባን ኢለ፣ ንማንም ከይትነግር ኢለ ምሕረት ገይረልካ ኢለ ሰዲደዮ። እምበኣር ንስኻ ኢኻ ኣብ ልዕሊ ኣቦኻ ጨኪንካ። ኣንታ ጨካን፣ ንሓወይ ዝቐተለስ እዛ ምድሪ እዚኣ ብሰላም ክረግጻ። ኣበይ እሞ ከምኡ እንተዝኸውን? እሱ ግን ዘይከማኻ ብዘይፍላጥ ገይርዎ ክንሱ፣ ጭንቀት ገይሩ 7 ዓመት ሙሉእ ቅድስቲ ማርያም እንዳተመላለሰ እዩ ዝነብር ዘሎ። ከምቲ ሰብ ዝቐተለ ዘይቀስን፣ ካሕሳ ዝበልዐ እውን እንዳተሸቑረረ እዩ ዝነብር። ዝመሓረ ከኣ ኣብ መሬት ብሰላም ይነብር፣ ኣብ ላዕላይ ሰማይ ከኣ እግዚኣብሔር ይምሕሮ። ልዋም ጓለይ፣ ደሓን ዲኺ መጺኺ? ደሓን እያ፣ ኮፍ በሊ፣ ኣነ እየ ጸዊዐያ። እንታይ ደኣ፣ ደሓን ዲኹም? ኣታ ሰብ ሓሚምካ ዲኻ? እዛ ሰብ እዚኣ ኣብዚ ጉዳይ እንታይ ስለ ዘለዋ ኢኻ ጸዊዕኻያ? እንታይ ጉዳይ ድጋጢሙ? ሃኒ፣ እንታይ ኮንካ ኣለኻ? ዕድመ ነቦኽን ነዝን። ነዚ? ኣብ ክንዲ ሓወቦይስ ነዚ ኢልካኒ? ንሓዉ ብገንዘብ ዝሸይጥ ሰብ ሓወቦይ ክብሎ የጸግመኒ እዩ። ናሆመይ፣ እንታይ ድዩ እዚ ጉዳይ? ዘይትነግረኒ? ክነግረኪ ዘይኮንኩስ ክሓተኪ እየ ጸዊዐኪ። ሓሪ ሕተተኒ። ኣቦኺ ብወዝቢ ሓደጋ ናይ ዝሞተ ሓውኺ ካሕሳ ከም ዝበልዐ ትፈልጢ ዶ ኣይትፈልጥን? መልስለይ እባ፣ ንዓኺ እኮ እየ ዝሓተኪ ዘለኹ። ኣነ ዝገበርኩዎ ንዓ እንታይ ትብል ኣለኻ? ንዓኻ ኣይኮንኩን ዝሓተካ ዘለኹ መስፍን። መልስለይ። ጓል በላዒት ካሕሳ እያ ድዮም ኢሎምኻ? ካሕሳ ከም ዝበልዐ ኣቦኺ ካልእ ሰብ ዘይኮነ ባዕሉ እዩ ነጊርኒ። ሕቶይ ግን እስኺ ትፈልጢ ዲኺ ኣይትፈልጥን እዩ። እንታይ እሞ ክገብር? ግደፍ እንዳበልኮ ዝገበሮ እንድዩ። እምበር እፈልጥዋ። ትፈልጢ ኢኺ? ኣንታ እፈልጥ እየ እኮ ትብለካ ኣላ፣ እንታይ ኢኻ ክትብል ደሊኻ? በሊ ልዋም፣ ኣነ ንሆም ኣነ ንበላዕቲ ካሕሳ ይጸልኦም ጥራይ ዘይኮንኩ እጽይኖምን እፍንፍኖምን ስለ ዝኾንኩ። እንታይ? እወ! እዚ ጭዋ ሕብረተሰብ ከምኡ ስለ ዘይመሃረኒ፣ ንዓኺ ንጓል በላዒት ካሕሳ ክምርዖ፣ እንዳ በላዕቲ ካሕሳ ክዛመድ ስለ ዘይደሊ፣ ምሳኺ ናይ ምንባር መደበይ ሰሪዘዮ ኣለኹ። ቻው! ሕጂ ሓይሽ? ብዕድለይ ተጻዊትካ፣ እታ ዝፈርሓ ዝነበርኩ እያ መጺኣትኒ። በል ክትፈልጥ፣ ድሕሪ ሕጂ ልዋም ትበሃል ጓል ኣላትኒ ከይትብል። ሽም ኣቦይ ድማ ብጋዜጣ ኣዊጀ ክቕይሮ እየ። ኣንታ ንዓባ ንዓ ትኸይድ ኣላ፣ ንዓ ምለሳ። ስቕ በል፣ ስቕ በል። ኣሽንኳይ ዶ ንዓ ክመልሳ? ድሕሪ ሕጂ ምሳኻ ገጽካ ድምጽማጽካ ኣይርእየካን ይብለካ ኣለኹ። ኣንታ ሓንታ ንስኻ ስባብ ጎነይ ኮን። ጅስ፣ ከዲስ፣ እንታ ስሱዕ፣ እንታ ሃርጋፍ። ሃርጋፍ ኢለካ ኣለኹ። እውይ።